ሓደ ቦታስ ሓደ ሃብታም መይቱ። ኣብቲ ገዛውቲ እንተስ ሕግዞም ነይሩ፣ እንተስ ገለመለ። ሃብታም እዩ፣ ብጣዕሚ እዩ ሃብታም። መይቱ። ሕጂ ሃብታም እንድሕር መይቱ፣ ጎዩ ድመጽእ ድኻ እዩ። ቅልጡፍ ድመጽእ። ሕጂ እቲ ሓደስ ንድኻ ሓዘን ናይት ክለብ እንዲ። እወ፣ ሕጂ እወ፣ እወ። እዚ ማለት እዚ ማሲ። ሕጂ እንታይ ገይሩ? ድኻ ደይ ማዕረይ። ሕጂ እንታይ ገይሩ? ሒዝዎ ምስ ኣቦ፣ ንዓና፣ ንዓና፣ ንዓና እታ መይቱ ኣሎ እቲ ሰብኣይ ገለ መለ ኢሎም። መን መይቱ? እቲ ሃብታም። ሕጂ ጓሉ ነቲ ሃብታም ጓሉ ተልቅስ ነይራ። ድኻ ኸዓ በዚኣ ምስ ኣቦኡ ጥራይ ይብልዎ፣ ከምዚ ርእሲ እንዳነቕነቐ ከምዛ ጣባ። እወ፣ ኣይሓዝንን እየ። እዋ። ሕጂ እታ ጓሉ እንታይ ኢላ ተልቅስ? ኣታ ኣቦየ፣ ኣታ ኣቦየ፣ ኣታ ኣቦየ፣ ኣብኡ እኮ ፍሪጅ የለን። ኣብኡ እኮ ማኪና ግለ ነይራ፣ እቲ ሰብኣይ ክልተ መኻይን ገለ መለ ገለ ኣለዎ። ኣብኡ እኮ ኣታ ኣቦየ፣ ማኪና የለን፣ ንዓ ምጻእ፣ ንዓ ምጻእ፣ ንዓ ምጻእ፣ እንታይ ክገብረልካ፣ ንዓ ምጻእ፣ ንዓ ምጻእ ትብሎ። ኣብኡ እኮ ፍሪጅ የለን፣ ኣብኡ እኮ ጥብሲ የለን፣ ገለ መለ እያ ትብሎ። ሕጂ እቲ ድኻ እንድዩ፣ ስቕ ኢሉ ይሰምዕ ዘሎ፣ እዛ ሰበይ፣ እዛ ጓል ተልቅስ ዘላ ስቕ ኢሉ ይሰምዕ ዘሎ፣ ነቦ እኮ እዩ እቲ ድኻ። እቲ ድኻ ቆልዓ ነቦ እንታይ ኢልዎስ፣ ኣቦ ኢሉ። ናይ ትብሎ። እዚ ሃብታምስ ገዛና ድዩ ከይዱ ወላ? ሓደ ግዜ ኸዓ እንታይ ይገብረኒ? ዌስት ኢንድ ኣቲና። ዌስት ኢንድ ኣቲና፣ ኮፍ ኢልና ገለ መለ። እምባ ኣንቲኮ ሓወይ፣ ብጣዕሚ ኢና ንፈትወካ ገለ መለ። ቴንክ ዩ ዝሓወይ ማዕረ። ንስኹም ሳላ ዝፈተኹምና እንዲና ደኣ ገለ መለ ኣለካ ምሽ? ገለ ንብል። ከምቶ ዝፈትዉና ንስኻ ኸዓ ፊድባክ ጽቡቕ ትምልሰሎም ኣለካ። ዕጽፍ፣ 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 ዕጽፍ ኣቢሉስ ገንዘብ ሂብኒ። ኣብዛ ጅባ እትየ። ምሳይ ከ ክንደይ ኣለዋ ናቕፋ? 1500 ኣለዋ። ማምና ካብ ደገ ይመጽእ ገለ መለ ኢለስ፣ ባ፣ ኣታ ግደፍ እንዶ እታ ገለ ገለ ተበልኩስ፣ ኖ፣ ኖ፣ ኣንቲኮ ሓወይ፣ ደሓን እያ፣ ንሳ ኮናኻ ገለ መለ ኢሉ። ባ፣ ኣታ እዞም ስደት ዘለዉ ኣሕዋትናሲ ክጥዕሙ፣ ባ፣ እዚኦምሲ እንቋዕ ተወለዱ ገለ መለ ኢለ ምርቕ። ኣነ ኸዓ ጉባኤ ይገብር ኣለኒ። በሊዕኻ ኣብ ጁባኻ ኮፍ ኣቢልካ ሱቕ ክበሃል የብሉን። 1500 ኣለዋኒ። 1500 ናቕፋ ኸዓ ኣብ ጁባይ ኣለዋኒ። ወፅየ ናብቲ ሳዕስዒት ቦታ። ሕጂ ኣነ ጽቡቕ እቲ ጓልን ጽቡቕ ወድን ክስዕስዑ ከለዉ ደስ ይብለኒ። እዞም ክፉኣት ግን ስዕስዒ ቀጭ ለምጸለይ ኣነ። ኮፍ ክንብል ኣለና። ኣይተዓደልና። ወይ ትዕድልትና ሳብ ካልእ እዩ። ወይ ኣብ ስራሕ ወይ ኣብ ገለ ገለ ክኸውን ድኽእል። ደስ ዝበለኒ ገጽ እጥቅዓሉ። ደስ ዝበለኒ ገጽ እጥቅዓላ። ማን ነየናይ ተኣማሚነ እየ እስከ? እተን እንዳሃበካ። እተን ኣብዚ ዘለዋ እኮ። ናይ ደገ። 1500 ማሕ ኣቢለ እየ ናብተን መድረኽ። ሪነ ወለዶስ። ናይ ምንታይ ዝግዘል ዲና ኸይዱ ትወዲ? ናይ ግብፂ። ኣርባዕተ ባኒ ይግዛእኻን። ናይ ምንታይ እዩ ተብልኮስ? ናይ ግብፂ እዩ። እሞ ክንደይ ይሽረፍ ተበልኳስ፣ ወላ ሓደ ንሓንቲ ቅርሽን 75 ድያ? ክንደይ ይሽረፍ? እንታይ ቅርሽን 75 ወይ? ሽዑ ኣብኣ ከለኹ ናብዚ ኮንኩ ሓሲበ። ንመን ንመን ጠቂዐ ኣሎ? ኣርባዕተ ረኺበዮም። ረኺበዮም ኣርባዕተ። እታ ንዕመት ኣብ ጌጋ ኢና፣ እታ በጃኹም፣ እታ ብሓደጋ፣ እታ ካብ ግብፂ መፂአ ኢለ፣ ዓኸዚ ካብ ገለ ይመፂኒ። ካብ ጋላ ንዕመ ካብ ገለ ይመፂኒ። ኣታ ትማል ጠቂዐልካ ዶ? ወታ ኣንቲኮ 100 እንዲኻ ጠቂዕካለይ። ንዓ፣ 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 ንዓ ንረዳዳ። ንዓ ደሓን ብ100 ደሓን ኣይትሃበኒ። ደሓን 25 ንዓኻ 75 ሃብ። ክዝብዝብ ገንዘብ። ክንደይ ሂብኒ እስከ? ጠቕላላ ክንደይ ሂብኒ? ክልተን 75 እየን ገለ እያ ትሽረፍ። ትንፋስ እኮ ኢሉ። ሕጂ ናይ ግብፂ ኸዓስ፣ ኣነ ኸዓ እዘን ግብፂ ብለካስ፣ ከምዚ ኣዱንያ ኣልዒን ገለመለ ገለ ስለ ዝብላ፣ ንሕና ዓይኒ ዓለም ኢና ገለመለ ገለ ስለ ዝብላስ፣ ገንዘበን ደሓን ድኾነ ኢለ ሓስብ ነይረስ። ገለ እንዳተዃነ። ዋ፣ ሰፍቲ ይብለካ ኣለኹ፣ ሰፍቲ። ሰፍቲ ኢላ ኸምዚ ሰፍቲ፣ ሰፍቲ በቃ። ሓደ ኸዓ እንታይ ገይሩ ኢሎማ? ሃብታ መቸም ኣነ ኣብ መንጎ እዞም ድኹባት እንዲ ከይዱ ክመውት ደልዩ። በቃ ኣበ ነብሱ ጸውዕሉ ተባሂሉ። ኣበ ነብሱ ጸውዕሉ ተባሂሉ። በቃ ኣበ ነብሱ መጽያ፣ "እስከ ውጹ፣ እስከ ውጹ" ገለ መለ ትብል። ኩሎም ኣውጺኦሞም። ሕጂ ትላበዎ ደለካ ገለ መለ ብሉ እዮም። ክላበዉ ከለዉ ገለ ወይ ጉርሽ ድሸነግዎ ድዮም ወይ ይቕረ በለለይ ድዮም ጉል ወይ ከናስሑ ድዩ ገለ መለ። ሕጂ እቲ ታሽሙ ኸዓ የተንፍስ ድዩ ኣሎ ናይ ኣፍንጫ ገለ መለ ኣትይዎ እዩ። እዚ ናይ ኣፍንጫ መተንፈሲ፣ ብመተንፈሲ እዩ ኦክሲጅን። ብኦክሲጅን እዋ። ከምዚ ከምዚ ሽዑ እቲ ዝመውት ዘሎ ነቶም ኣባ ቀሺ፣ እንታይ ኣሎ ትላቦ፣ እንታይ ኣሎ ትላቦ ብልዎ። እብሎም ፒሮን ወረቐትን ኣምፅኣ ሂባቶ። ፅሒፉ፣ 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 ፅሒፉ። በቃ ወዲኡ ዕፅፍ ዕፅፍ ኣቢሉ ሂብዎ። ኣብኣ ከሎ ከኒፉ። ከኒፉ። እቶም ቀሺ ከዓ ከየንበብዋ ነታ ወረቐት ከየንበብዋ ኣብዚኣ ኣትዮማ። በቃ ንዕሞ በሉ፣ በቃ ንዕሞ ግነዝዎ። በቃ ቆልዓ ዓሪፉ እዩ ገለ መለ ብልዎም። በቃ ዓሪፉ፣ ዓሪፉ ተባሂሉ ገለ መለ ገለ ኣብቲ መቓብር ክቐብርዎ ምስ ከዱ ኣብቲ መቓብር። ሕራይ እቶም ቀሺ መዓስ ዝሰግድ ኣሎ። ሕራይ ዝተላበዎ ለበዋ ኣሎ። ኣነ እኳ ፅሒፉ ምስ ሃበኒ ኣይረኣኽዋን። ሕጂ ግን ኩልኹም ናይ ዝለበዋ ክሰምዕዎ መለመለ ትብል እታ ቀሺ ሕራይ ኢሎም እታ ወረቐት ካብ ጅባ ኣውፂኣ ትምውት ትፀሓፋ። ከይሞተ ከሎ ፀሓፋ። ህብ ኣቢላቶ። እንካ ኣንብቦ ኢላቶ። እንካ ዝወደይ ኣንብቦ ኢላቶ። ኣባ ቀሺ ከንብባ? ኣንብቦ። ኣባ ቀሺ በይና ድዩ ንዘራረበላ ብሎ። ኣንብቦ እንዶ ቅድሚ ሰብ እንዶ ኣሎ። ኣንብቦ ደሓን ኣንብቦ፣ ኣንብቦ ኢሎምስ። እንታይ ኢሉ እስከ ፅሒፉ እቲ ዝመውት ዘሎ? ኣባ ቀሺ እቲ ናይ ኦክሲጅን እግርኹም ረጊፅኩሞ ስለ ዘለኹ ይመውት ኣለኹ። ኣነስ ኣብዛ ዓዲ ምስ መፃኹ፣ እዞም ዓዲ ዛረቡ ማለት እዩ። ኣምሓሩ ብጣዕሚ እዮም ዝዛረቡ። ኬፍ ኣለዎም። ሕጂ ካብዚ ኣምፅአ እንደ ክዛረቡ ማለት እዮም። ሓፂርን ጣዕም ደብሉኻ። ሕጂ ሓደ እንታይ ገይሩ ኢሎምኻ? ሽጋራ፣ ኣብዚ ዓዲ ሽጋራ ታሽሙ ይኮነን። ከምዚ ጫት እዮም ዝበልዑ። ኣብ ኤርትራ ኣይሃለዉ እምበር ነተን ኣቁፅልትና ኩሎም ምበልዕወን እንድዮም። ዳርጋ ኣንበጣ እዮም፣ ታሽሙ እዮም ዝበልዑ። ቆፅሊ እዮም ዝበልዑ። ሕጂ ሽጋራ ብዙሓት ኣይኮኑን። ሕጂ ከይዱስ ሽጋራ ገዚኡስ፣ ሽጋራ ምስ ገዝአ፣ እቲ ሽጋራ ዝሸጠሉ እኮ በዓል ዱካን፣ ኣታ ስምዓኒ፣ ካብዚ ርሕቕ ኢልካ ስሓባ ኢሉ። ካብዚ እንደ ገዚአ እያ። ካብዚ እየ ገዚአ፣ ኣብዚ እየ ዝስሕባ። ምክንያቱ ኣብ ኩሉ ርሓቕ ርሓቕ ስለ ዝብሉኻ። ካብዚ እንደ ገዚአ እያ፣ ኣብዚ እየ ዝስሕባ ኢሉ። እሞ ርሕቕ ኢልካ ስሓብ፣ ጨና ወዲእኻና ብሎ። ካባኻ እንደ ገዚአ እያ። እንድሕር ጨና ዝፅላእካ ኮይኑ ንምንታይ ትሸጣ? ገለመለ ብለለስ። እቲ በዓል ድኳን ጓይ እንታይ ኢሉ መስገ? ዋ፣ ኮንዶም እንተትገዝእ ነርካ። ኮንዶም እንተትገዝእ ነርካ ኣብ ዝኾንካ ሪኻ ድላይካ ክትገብር እዩ። ኣብ ዓሰብ ከለና ቢንያም ኣባ ህውከት ኣዲኡ ክትፈትዎ ማለት እያ። ሕጂ ዕረፍቲ ተባሂሉስ ሰልዲ ሰዲዳትሉ ኣየር ነይራ እያ ሽዑ። ኣየር ኣታ እታ ንእሽተይ ኣየር። 450 እዩ ነይሩ ሰልዲ። ሽዑ ክቡር እዩ ነይሩ። ኣብ ዓሰብ ኩሉ ነገር ሕሱር እዩ። ሕጂ እቲ 450 ንሕና ኣብኡ ኣለና ኣብቲ ከተማ ገለ ስቕ ኢሉ ክኸይድ ኣይደለየን። ወዲ ሾ ምስኪን እዩ። ንስተያ እንታይ ኢለ ኣነ ብኣየር ድኸይድ ገለ ኢሉ ኣዲኡ ከዓ ትፅበየላ ኣላ። ኪድ ገለ ተበልና ኣይከይድን እያ ገለ። ተሰትዩ ትሰሊ። ምስ ተሰትየ ናይ ኮካ ኣላ፣ ኣብ ሰሙን ድያ ክልተ ሰሙን ትመፅእ፣ ምሳኣ ኢኻ ትኸይድ ወይ ሓንቲ እተውስካ ኣላ ብድሆ ትበሃል። ተፀቢ ብኣ ከይዱ ደንጉይዋ ኣዲኡ። ምስ ደንጉያ ተሻቒለ ነታ ቢንያም ወደይ ኣበይ ደንጉያ? ሕጂ በፃሕቲ ከዓ ኣለዉ እውን ቢንያም ስለ ድመፀ ኣብቲ ገዛውቲ ፍትዊ በፂሖም ገለ ተኸፊሎም። እገርመኪ እንድዩ ኣብ ላዕሊ እንድያ እታ ኣየር ተባላሻትና ኢልዋ። ሕጂ እቶም ጀምዓ ከዓ ዝፈልጥዋ ንኣየር ኣለዉ ጥምትዎ ገለ። ንሳ ከዓ ሰንቢዳ። እቲ ፈተሪኖ ተደይህሉ ነይሩ ሕጂ ብኣካል ኣይምረኸብክን። ኣብ መንጎ ይትባላሸውን ኣየር ደው። ኣቤት፣ ኣቤት፣ ኣቤት ኢላ ከዓ እሳ ናብ ኣምላኽ ጸሎት ትገብር። ሽዑ ውርድ ኢሉ ዝፈተሪኖ ነታ ኣየር ረኣያ እሞ እንዴት ሮ ገለ ክብላ ኣብ ላዕሊ እኳ እዩ። ተቐዳዲሙ ደንጎላ ካብ ነፋሲት ተሰኪሙ እትላ። ናብታይ? ጸደፍና ክንብል ገጥ ጠጠው ሳላ ፈተሪ ጽኑዕ ርገጽ ኣዲኻ ነቲ ጽኑዕ ርገጽ ሳላ ዝፈተሪኖ ኣነ ደኣ ተረዲእኒ እንዲ ነብሰይ እኮ ነግረኒ ነይሩ። እወ ብደይ ከውን ኣውቲስታ ኣጥፊእና ነይሩ መንገዲ እንዴት ሮ ኢሉ ትፈተሪኖ ወሪድስ እንዴት ሮ ኢሉ ክታኮ ገይርላ ሙራያ። ካብቲ ካብ መምጻኻ።